ድሌትን ክውንነትን ምናልባት ምንቅጫፋት ወይ ከዓ በበይኖም ኣርእስታት ከይኮኑና እምበር ምድላይ ይደሊ እየ፣ ግን እቲ ዓቕምን ብቕዓትን ምስቲ ህሉው ኩነታት ምስ ናይ ስደት ጉድለት ስለ ዘለዎ ወይ ከዓ ተቖሪፅና ስለ ዘለና ስለ ትቑረፅ እንተዘይኮይኑ እምበር እቲ ባህግን ድሌትንስ ኣሎ ማለት እዩ። ምናልባት ኣብቲ ብቕዓት ግን ኣብኡ እዩ ዝረአ እምበር እቲ ብዛዕባ ድሌትስ ማሰኛ ክትከውን ድሌት ኣለካ ማለት እዩ። ምናልባት ማሰኛ ትኾንካ ብሕጂ እውን ኣይፍለጥን እዩ። ኣለና ካብቲ ባህልና ካብቶም ወራዙ ወለድና ተፈላሊና ስለ ዘለና እቲ ምንጪ ሓሳብ ስለ ዝተቆረፅና እምበር ከምቲ ድሌት ዘሎ እንድሕር ቀፂልካ ምስቶም ክኢላታት እውን እንተተፀጊዕካ ዋላ ካልእ ነገር ኣይኹንሲ ጫፍ ጫፍ ኣሰር ናቶምሲ ኣብቲ ጭርኦምስ ክትሕዝ ትኽእል ኮይኑ ይስምዓኒ ማለት እዩ። ባህሊ ትብል ናይ ኣቦይ ነጋሽ ሳግላ ብኣ ክንጅምራ ማለት እዩ። እሺ። ባህሊ ናይ ደቂ ሰብ መንፈሳዊ ሓይሊ ምስ ልዑል ፈጣሪ እተላሊ፣ ንሰብ ካብ እንስሳ እትፈሊ፣ መዝሙር ዳዊት መሰረቱ ባህሊ፣ ጥበብ ሰሎሙን መሰረቱ ባህሊ፣ ንዝተኸተልዋ ሰማይ ሰማይ ላዕሊ፣ ንዘይተኸተልዋ ትሕቲ ኣድገ በቕሊ፣ ምስ ቀዳሳይ ትቕድስ ትጽሊ፣ ምስ ሓረስታይ መኻዚኖ እኽሊ፣ ዓስቢ ትኸፍሎ ንሸቃሊ። ባህሊ ከም መስትያት ተርኢ ናይ ትማሊ፣ ዳሕረዋይ ስዕብ ቀዳማይ ይበሊ፣ ቀዳማይ ሂቡ ይሓልፍ፣ ዳሕረዋይ ተኸታሊ። ተስፋ ዘይቆርጽ ሰብ ትደሊ፣ ክሰርሕ ዝብል ተጋዳሊ፣ ተንኮለኛ ሰብ ትጸልእ፣ መታለሊ፣ ሃካይ ሰብ ትጸልእ፣ ኮፍ በሃሊ፣ እንከይሰርሐ ክበልዕ ዝደሊ፣ ይህብኑ ደኾን ኢሉ ብኾፍ ዝበሊ። እዚኣ ዘይትሓዊ ቁስሊ በጢሕካያ ዘይትጸሪ መግዲ፣ እንታይ ሃይ ክብል እየ ካብዚ ንላዕሊ፣ ባዕልኻ ኣስተውዕሎ መስተውዓሊ ኢለ። ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳት እየ። ናይ ሎሚ መደብ ሒዘልኩም መፅየ ዘለኹ መደብ ኣብነታውያን ሰባት ዝብል መደብ ሒዘልኩም መፅየ ዘለኹ። ናይ ሎሚ ዕዱም ጋሻና መምህር በለጸ ሓጎስ ወዲ ሓጎስ ብዛዕባ ማሰን መልቀስን ኣገዳስነቱን ዝብል ኣርእስቲ ኣልዒልና ክንዘራረብ ኢና። ሕጂ ናብ መደበይ ከስግረኩም። መምህር፣ ዕድመና ኣኽቢርካ ኣብ ሰዓትካ ኣብ ስቱድዮና ምምጻእካ ብልቢ እየ ዘመስግነካ። ብስምናን ብስም ተኸታተልትናን ከኣ ደጊመ ምስጋና የቕርብ። እንኳዕ ደሓን መጻኻ መምህር። እንኳዕ ደሓን ጸናሕኩም። ኣነ ኸኣ ናይ ብሓቂ ናብዚ ስቱድዮኹም ናብ ናእሚ ፎቶ ስቱድዮ ብኽብሪ ዝዓደምኩምኒ ይበቅዕ እዩ። ገለ ነገር ንእሽቶ ትሕዝቶ ክህልዎ ይኽእል እዩ ኢልኩም ብኽብሪ ብምዕዳምኩም ኣዝየ እንዳተሓጎስኩን ክብረት ይሃበለይ ከኣ ክብል ይደሊ ማለት እዩ። ንሕና የቐንየልና። መምህር፣ ተዳሊኻ ዲኻ ኣብ ሕቶታትና ክንሰግር? ሕራይ። ኦኬ። ቅድሚ ኣብ ሕቶታት ምእታወይ መእተዊ ክኾነና መምህር መን እዩ? ብዛዕባኻ ወይ ድሕረ ባይታኻ እስከ መምህር ገለ በለና። ኣነ በለጸ ይበሃል። ካብ ኣቦይ ሓጎስ ኣብርሃ በራኺ፣ ካብ ኣደይ ከኣ ስእላ ጎይትኦም ተስፋ ኣብ ጉንዘቦ ትበሃል ዓዲ ተወሊደ። ጉንዘቦ ኣብ ደጊዐን ኣብ ከባቢ ጾሮና ትርከብ ማለት እዩ። ዞባ ጾሮና ኣብኡ ተወሊደ፣ ኣብኡ ዓብየ። ክሳብ ናይ ትምህርቲ ዕድመ ዝኣክል ናይ መባእታ ትምህርተይ እውን ኣብኡ ተኸታቲለ፣ ብድሕሪኡ ከኣ ናብ ካልእ ቀጺለ ማለት እዩ። ንሌላ ዝኣክል ግን ኣብ ጉንዘቦ ተወሊደ፣ ብ1981 ኣብ ጉንዘቦ ከኣ ዓብየ ማለት እዩ። ሓረስታይ፣ ወዲ ሓረስታይ እየ ማለት እዩ። ጽቡቕ መምህር፣ ኣነ እኳ ይፈልጠካ እየ፣ ተኸታተልትና ንኽፈልጡኻ ሓቲተካ። እስከ መምህር፣ ቀዳመይቲ ሕቶ ከእትወካ፣ ኣብ ትምህርቲ ዓለም ተሳትፎኻ ከመይ እዩ? ትምህርቲ ዓለም መቸም እቲ ከምቲ ንፈልጦ እቲ ኣተዓባብያና ኣብ ሃገረ ሰብ ተወሊደ ዓብየ። ናይ ትምህርቲ ዕድመ ከምቲ ዝበሃል ምስ ኣኸለ ትብሎ፣ ንሕና እኳ ምስ ሓለፈና ኢና ጀሚርና። ወዲ 10 ዓመት ከለኹ ኣብ 1991 ቀዳማይ ክፍሊ ኣብ መባእታ ቤት ትምህርቲ ማይ ውራይ ጀሚረ፣ ክሳብ ሓሙሻይ ክፍሊ ከኣ ኣብኡ ተማሂረ። ብድሕሪኡ ናብ ጾሮና ቀጺለ፣ ኣብ ጾሮና ከኣ ሻድሻይን ሻውዓይን ተማሂረ። ናይ ካልኣይ ደረጃ ከኣ ዓዲ ቀይሕ ከይደ፣ ኣብ ማእከላይ ደረጃ ዓዲ ቀይሕ፣ ኣብ ማእከላይን ካልኣይን ደረጃ ዓዲ ቀይሕ ሚድል ማለት እዩ። ካብ ሻሙናይ ክሳብ 11 ኣብኡ ተኸታቲለ። 2001 ከኣ መልቀቒ ፈተና ወይ ከኣ ሃገራዊ መርመራ ገይረ ንሳዋ ወሪደ። ኣብ ሳዋ ከኣ ምስቶም ነጥቢ ዘምጽኡ ናብ ዩኒቨርሲቲ ክሓልፉ ዕድል ዝረኸቡ ተምሃሮ ነይረ ማለት እዩ። ናብ ዩኒቨርሲቲ 2001 ኣትየ። ብዲፕሎማ እንግሊሽ ከኣ 2 ዓመት ድሕሪ ምክትታል ከም መምህር ኮይነ ናብታ መባእታ ዝጀመርኩላ ሓደ ልቢ ትበሃል ማእከላይ ደረጃ ኣብ ማይ ውራይ ትርከብ ናብኣ ተመዲበ። 6 ዓመት ከኣ ኣብኣ ከም መምህር ኮይነ ኣገልጊለ ማለት እዩ፣ ክሳብ ዝወጽእ ማለት እዩ። ኦኬ፣ ጽቡቕ፣ ጽቡቕ መምህር። እስከ እዚኣ ክሓተካ፣ ማሰኛ ክትከውን ትደሊ ዶ? እወ፣ ድሌትን ክውንነትን ምናልባት ክልተ ጫፋት ወይ ከኣ በበይኖም ኣርእስታት ከይኮኑና እምበር ምድላይ ይደሊ እየ፣ ግን እቲ ዓቕምን ብቕዓትን ምስቲ ህሉው ኩነታት ምስ ናይ ስደት ካብ ዓድኻ ካብ ባህልኻ ተፈሊኻ ምናልባት ጉድለት ስለ ዘሎ ወይ ከኣ እቲ ባህግን ድሌትንስ ኣሎ ማለት እዩ። ምናልባት ኣብቲ ብቕዓት ግን ኣብኡ እዩ ዝረአ እምበር እቲ ብዛዕባ ድሌትስ ሰዓብን ኣድናቕን ማሰ እየ ማለት እዩ። ማሰኛ ክትከውን ድሌት ኣለካ ማለት እዩ። ምናልባት ማሰኛ ትኾንካ ብሕጂ እውን ኣይፍለጥን እዩ። እወ ማለትሲ፣ ኣቐዲምካ ምፍካር ጽቡቕ ኣይኮነን፣ ግን ድሌት ኣለካ፣ ድሌት እኮ ኣድናቖትን ኣድናቕን ተኸታልን ናይ ማሰን መልቀስን እየ ማለት እዩ። ተምሳጥ ናይ ብሓቂ ተምሳጥ ኣሎ ማለት እዩ። ምስጠኒ። ሕጂ ካብ ምምሳጥ፣ ካብ ተምሳጥ ዝተላዕለ፣ ከምዚ ንብሎ ዘለና፣ ኣብ ስደት ንነብር ስለ ዘለና፣ ካብቲ ባህልና፣ ካብቶም ወራዙ ወለድና ተፈላሊና ስለ ዘለና፣ እቲ ምንጪ ሓሳብ ስለ ዝተቖረጽና እምበር፣ ከምቲ ድልየት ዘሎ እንድሕር ቀጺልካ ምስቶም ክኢላታት እውን እንተተጸጊዕካ፣ ዋላ ካልእ ነገር ኣይኹንሲ፣ ጫፍ ጫፍ ኣሰር ናቶምሲ ኣብቲ ጭርኦም ክትሕዝ ትኽእል ኮይኑ ይስምዓኒ ማለት እዩ። ኦኬ፣ ናብ ቀጺላ ትመጽእ ሕቶ ክስግረካ። ማሰ ተማሂርካ ዝመጽእ ክእለት ድዩ ዋላስ ብተፈጥሮኻ ዝዕደለካ ተውህቦ እዩ? እወ፣ ሕጂ መሰረቱ ብዛዕባ ማሰን መልቀስን ክንዛረብ እንድሕር ኮይንና፣ ኣዝዩ ዓሚቕ፣ ረቂቕ ጥበብ ዝሓትት ዓቢ ዓውዲ እዩ። ሕጂ መጀመርታ እቲ ተውህቦ ዝበሃል ናይ እግዚኣብሄር እንድዩ። ተውህቦ ክህልወካ ኣለዎ። ኣብ ርእሲ እቲ ተውህቦ እውን እንድሕሪ ዘይተገዲስካ፣ እንድሕሪ ኣብቲ ሕብረተሰብ እውን ዘይነቢርካ፣ ኣብቲ ባህሊ እንተዘይነቢርካ፣ ከተማዕብሎ እውን የሸግረካ እዩ። ዋላ ተውህቦ ይሃልወካሲ፣ ተውህቦኻ ከየለለኻ ክትሓልፍ ትኽእል ኢኻ ኣብ ዓለም ማለት እዩ። እቲ ቀንዲ ነገር ግን ተውህቦ ክህሉ ኣለዎ። ተውህቦ ክህሉ ኣለዎ። ብድሕሪ ተውህቦ ኸኣ ብምሒር ጻዕሪ እውን ገለ ኣንፈት ክትሕዝ ወይ ክትምዕብል እውን ዘይከኣል ኣይኮነን ማለት እዩ። ሕጂ ቀዳማይ ነጥብስ ተውህቦ ክህልወካ ኣለዎ ኢኻ ትብል ዘለኻ። ንተውህቦኻ ኸኣ ተማሂርካ ከተማዕብሎ ዘለካ እምበር ተውህቦ ጥራይ እውን ኣኻሊ ኣይኮነን ኢኻ ትብል ኣለኻ። ልክዕ። ኦኬ፣ ጽቡቕ። እዚኣ በሪሃ ኮይና ትስምዓኒ። መምህር ክነስኻ ብዛዕባ ማሰን መልቀስን ክትግደስ ዝገበረካ እንታይ እዩ? ሕጂ መምህር ስለ ዝኾንካ ካብቲ ማሰን መልቀስን ከም ዘይምልከተካ፣ ከም ዘይናትካ ዝውሰድ ገለ ማለት ኣይኮነን። እንታይ እዩ እቲ ባህላዊ እዚ ማሰን መልቀስን ንብሎ ዘለና ካብ ነዊሕ ዘመናት ኣብዚ እዋን እዚ ጀሚሩ እኳ ክበሃል ዘይከኣል እንተኾነ፣ ግን ነዊሕ ዕምሪ ከም ዘለዎ ምስቲ ሕብረተሰብ ዝተጓዓዘ ከም ምዃኑ ክሳብ እዚ ቀረባ እዋን እውን ከም ዝዓይን ክሳብ ሕጂ እውን ኣሰራት ጥራይ ዘይኮነ ማሰኛታት ኣለዉ። ከምቲ ቀደም ግን ግኑን ኣይኮነን። ኣብዚ ሕጂ ምስዚ ሕጂ ናይ ዓውለማ ዓብሊልዎ ዘሎ ዓለም እቲ ሰብ ዝንባሊኡ ወይ ከዓ ጉዕዝኡ ናብ ካልእ ከይዱ፣ ከምኡ እውን ኣብ ስደት ምስ ምውፃእና ካልእ ኣንፈት ምሓዝ ወይ ካልእ ምፅቃጥ በዚሑ ኣሎ። ግን ናባይ ክምለስ እንድሕር ኮይነ መሰረቱ፣ ወለድና ሲ ክንዓቢ ከለና መባእታ ክንመሃር ከለና እተን 5 ዓመት ብስሩዕ ብናእሽቱና ምስኦም ነርና። ብዛዕባ ታሪክ፣ ባህሊ ናይ ሕብረተሰብና ኣብቲ ተዓብየሉ መሬት እንተዘይኮይኑ እምበር ከም ብዓብዪ ርኢኻ ትጥምቶ ነገር ብዙሕ ኣይነበረን። ከምኡ ኢልካ ወፂኻ ማእከላይ ደረጃ፣ ካልኣይ ደረጃ ናብ ዩኒቨርሲቲ ዝኣተናሉ፣ ከምኡ ኢልካ ኣገልግሎት ኣብ ትሰርሓሉ ስራሕ ዓለም ትዋፈረሉ እውን ካብ ወለድኻስ ትርሕቕ ኢኻ። ሕጂ ኣነ ግን ኮይኑ ዝስምዓኒ ማለት እዩ፣ እቲ ቀንዲ መበገሲ እቲ ካብ ዩኒቨርሲቲ ናብቲ ዓደይ ስለተመደብኩ እቲ ስራሕ ኣብተን 6 ዓመት ምስ ኣቦይሲ ብሓንሳብ ኢና ነርና ማለት። ሕጂ ኣቦይ ከዓ ኣብ ብሓንሳብ ኮፍ ትብለሉ ኣብ ዝኾነ ማለት እዩ፣ ኣብ በረኻ ወፈር፣ መኣዲ ተቐርብ፣ ኣብ ዝኾነ ኣጋጣሚ ብዛዕባ ወለዶ ምዝራብ፣ ብዛዕባ ባህሊ ምዝራብ፣ ብዛዕባ ታሪክ ምዝራብ፣ ከምኡ በለ ተባህለ፣ ኣዝዩ ዝተጋነነ ዋላ እኳ እንተዘይኮነ ኣብቲ ከባቢ ዝተባህለ ይከለ ከምዚ ኢሉ፣ ይከለ ከምዚ ኢሉ እንዳበሉ ወይ እንዳበለ ቀጻሊ ይገልጽ እዩ። ሕጂ እቲ መበገሲ፣ ኣብ ዓዲ ከለኹ ዋላ እዚ ብዙሕ ይሕጸር ደኣ እምበር ካብቲ ሓደ፣ ካብቲ ሓደ ዝተቋናጠረስ ኣብ ዓዲ ትሒዙ እዩ ኮይኑ ዝስምዓኒ ማለት እዩ። ደሓር ኣብ ስደት ምስ ወጻእና እውን ብዝያዳ ካብ ማሰን መልቀስን ቀዳሞት ብሰሎሞን ፀሃየ ዝተደርሰት፣ እዚ ንመሰታ ቀዳሞት እውን ብመምህር መኮነን ተስፋይ ዝተደርሰት፣ ኣብ ሞዛይክ ባህሊ ዝተፈላለየ ማሰታት ይቐርብ እዩ። ሕጂ፣ ብልክዕ ብኸምዚ እዩ ጀሚሩኒ ዋላ እኳ እንተዘይበልኩ፣ እቲ ናይ ሓንቲ ወይ ሓንቲ ነጥቢ እያ ከምዚ እያ እንተዘይበልኩስ፣ መሰረቱ ግን፣ ከምኡ ኣብ ውሽጠይ ግዲ ጸኒሑስ፣ ከምኡ ሓንቲ ግዜ ምክትታል ምስ ጀመርኩ ከዓ ብኡ ገይረ ቀጺለ ማለት። ሕጂ እቲ መበገሲታትስ ከምዚ እዩ ኮይኑ ዝስምዓኒ ማለት። ሕጂ ቀንዲ ናይዚ ባህሪ እዚ ከተድህብ ዝገበረካ ሲ ናይ ኣቦኻ ውሽጣዊ ድልየት እዩ ማለት እዩ። ማይስ ንሶም ብዛዕባኡ ኣብ ዝኾነ ከም ዝበልካዮ ዋላ ኣብ መንጎ ማሕረስ ኣብዑር ፈቲሕኩም እንዳበላዕኩም ከለኹም መግቢ እንድሕር ብዛዕባኡ ዳ ዝዛረቡ ነይሮም ኮይኖም ሲ ኩሉ ግዜ ውሽጦም ብዛዕባኡ ስለ ዝዛረብ ነበረ ንስኻ ከዓ ንኦም ተድምፅ ነይርካ ካብኡ ክኸውን ይኽእል እዩ። እወ፣ እቲ ልክዕ እወ፣ በቃ ንሱ ማለት እዩ። እንታይ ደኣ ምሻሎ ቃል ይዓይይ እዩ፣ ቃል ይሰርሕ እዩ። ሕጂ ኣብቲ ሽዑ እዋን ዋላ ንኣሽቱ ከለና ወይ እውን ብዙሕ ኣብቲ ንእስነት ዕድመ እንተሊኻ ሲ ብዙሕ ንኸምኡታት ኣይተድህበሉን ኢኻ። ምናልባት ፍሉይ ተውህቦ ሃልዩ እኳ እንተዘይኮይኑ እምበር ስኢሉ ትሕት ዝበለ ወይ ማእከላይ ደረጃ ናብ ከምኡ ብዙሕ ዘይተስተባህል እንድሕር ነይርካ እቲ ዝንገረካ ዝነበረ እንዳዓበኻ ምስ ከድካ እንዳስተንተንካዮ፣ እንዳስተንተንካዮ ትኸይድ። ሽዑ እቲ ቃል ይሰርሕ ማለት እዩ። መወዳእታስ ይሰርጸካ እዩ። ስለዚ እቲ መበገሲኡስ ከምዚ ክኸውን ኢሉ እየ ዝኣምን ማለት እዩ። ጽቡቕ፣ ጽቡቕ መግለጺ መምህር። በለ እንዳሰተኻ መሓር። ካብ ብሉጻት ማሰኛታት ሃገርና ዝበልዎ እስከ ገለ ኣስማዓና። ሕጂ ናብ ማሰ እስከ ገለ በለና በል። ወብዝኾነ ማለት ሲ፣ ብዙሓት ሊቃውንቲ፣ ብዙሓት ሰብ ረቀቕቲ ክእለት በብቦትኡ፣ በብዓዱ፣ ኣብ በብእዋኑ ብልክዕ ነይሮም እዮም። ብዙሓት እዮም እቶም ዝጥቀሱ። ካብቶም፣ ከም ኣብነት እንድሕር ወሲድና፣ ንሕና፣ ብባህልና፣ በቲ ቋንቋና ክንምድር ወይ ነቲ ማሰን መልቀስን በቲ ናትና ቋንቋ ክንናገሮ እንድሕር ኮይንና፣ መሰረቱ እቲ ባህሊ እዩ ማለት እዩ። ባህሊ ትብል ናይ ኣቦይ ነጋሽ ሳግላ ብኣ ክንጅምራ ማለት እዩ። እሺ። ባህሊ ናይ ደቂ ሰብ መንፈሳዊ ሓይሊ ምስ ልዑል ፈጣሪ እተላሊ፣ ንሰብ ካብ እንስሳ እትፈሊ፣ መዝሙር ዳዊት መሰረቱ ባህሊ፣ ጥበብ ሰሎሞን መሰረቱ ባህሊ፣ ንዝተኸተልዋ ሰማይ ሰማይ ላዕሊ፣ ንዘይተኸተልዋ ትሕቲ ኣድገ በቕሊ፣ ምስ ቀዳሳይ ትቕድስ ትጽሊ፣ ምስ ሓረስታይ መኻዚኖ እኽሊ፣ ዓስቢ ትኸፍሎ ንሸቃሊ። ባህሊ ከም መስትያት ተርኢ ናይ ትማሊ፣ ዳሕረዋይ ስዕብ ቀዳማይ ይበሊ፣ ቀዳማይ ሂቡ ይሓልፍ፣ ዳሕረዋይ ተኸታሊ። ተስፋ ዘይቆርጽ ሰብ ትደሊ፣ ክሰርሕ ዝብል ተጋዳሊ፣ ተንኮለኛ ሰብ ትጸልእ፣ መታለሊ፣ ሃካይ ሰብ ትጸልእ፣ ኮፍ በሃሊ፣ እንከይሰርሐ ክበልዕ ዝደሊ፣ ይህብኑ ደኾን ኢሉ ብኾፍ ዝበሊ። እዚኣ ዘይትሓዊ ቁስሊ በጢሕካያ ዘይትጸሪ መግዲ፣ እንታይ ሃይ ክብል እየ ካብዚ ንላዕሊ፣ ባዕልኻ ኣስተውዕሎ መስተውዓሊ ኢለ። እምባ፣ ሓያል ግጥሚ። እወ፣ ሕጂ፣ ኣዝዩ ረቂቕ ጥበብ እዩ። ናይ ብሓቂ ሕጂ እቲ ኣስተንትኖ ወይ ከዓ እቲ ተምሳጥ ዘሕድረልካ እቲ ኣድናቖትሲ ብሓንቲ ግዜ ኣብ መድረኽ ወፂኦም ኣዝዩ ለይትን ቀትርን ፅዒርካ እውን ኣብዚ ዘመናዊ እዋንሲ ለይትን ቀትርን ፅዒርካ ቃላት ሰኺዕካ ቴማ ክትሰርሕ ትኽእለሉ ደረጃ እዩ ዘሎ እዚ ሕጂ እዋን። እቲ ዝነበረ ናይ ቅድም ግን ብዘይ ፅሕፈት ኣብ መድረኽ ወፂኻ ብዛዕባ እቲ ክተቕርቦ ወይ ክተልዕሎ ዝደለኻ ሓሳብ ብረቂቕ ዝኾነ ጥበብ ክትገልፆ ምኽኣል ከም መበገሲ ባህሊ ኢልና ብናይ ኣቦይ ነጋሽ ፈሊና ኣለና ማለት እዩ። እቶም ማሰኛታት መቸም ኣዝዮም ብዙሓት እንድዮም። ካብቶም ኣዝዮም ብዙሓት እቶም ኣዝዩ ግኑን ስም ዘለዎም ወይ ዘይፀዓዱ ዓይነት ማሰኛታት ዝነበሩ ንሶም እውን ብዙሓት እዮም። ነቲ ሓደ ጠቒስና ነቲ ሓደ ከይነብል ግን ኣብ ጉዕዞ ናይቲ ሓደ ናይቲ ሓደ እንዳበልና ክንዛረብ ንኽእል ኢና፣ ፀገም የብሉን። ኣቦይ ተመልሶ ቀለተ ሓደ እዋን ልክዕ እዚ ማሰ ንብሎ ዘለና ወይ ማሰን መልቀስን ክንብል ከለና ነቲ ታሪኽ፣ ባህሊ፣ መናብሮ ሕብረተሰብ፣ እቲ ዘጋጠመ ኩነታት ብልክዕ ነቲ ታሪኽ ኣብ ግጥሚ ኣእትዮም ብሓንሳብ ኣምፂኦም እዮም ዝገልፅዎ። ናብ መስርዕ ግጥሚ ሓደ ማይበት ከም ዝወድቕ ወይ ክልተ ሰለስተ ክኸውን ይኽእል ኣብ ናይ ፊደላት። ሓፈሻዊ ግን እቲ ቋንቋ ኣዝዩ ዕምቆት ከም ዘለዎ እዩ ዘረድኣካ። ሕጂ ኣብ 1935 35 ዝብልዎ ወለድና ብጣልያን ቀደም ኣብቲ ሽዑ እዋን ጥልያን ሃገርናስ ብጥልያን እንዳተገዝአት ኮላ ማለት እዩ። ንኢትዮጵያ ከዓ ክትወርር ጀሚራ ጥልያን ማለት እዩ። ሕጂ ኣብዚ ግዜ እዚ ሃይለ ስላሴ ካብ ንጉስ ሃይለ ስላሴ ወይ ከዓ ጃንሆይ ንብሎ ካብ ኤርትራ፣ I mean ካብ ኢትዮጵያ ንዓዲ እንግሊዝ ግዒዞም ወይ ከዓ ሃዲሞም ነይሮም ማለት እዩ። ሕጂ ኣብዚ ግዜ እዚ ናብ ስልጣኖም ክሕግዞም ዝኽእል ሌሮንሶ ታእዛዝ ወይ ከዓ መብራህቱ ታእዛዝ ዝበሃል ወዲ ዓዲ ቀይሕ እቲ ዝድለ ትምህርቲ ኣብ ኤርትራ ምስ ተጠናቐቑ ንኢትዮጵያ ከይዶም ክቕፅሉ ትምህርቲ ብሓገዝ ናይ ሃይለ ስላሴ ከዓ ኣብ ፈረንሳይ ብዶክተሬት ብናይ ፖለቲካል ሳይንስ ተመሪቖም ንኢትዮጵያ ተመሊሶም ንኢትዮጵያ ብዙሕ ኣገልግሎት ሂቦም ክሳብ ቀዳማይ ናይ ወፃኢ ጉዳያት ኣብ ግዜ ሃይለ ስላሴ ማለት እዩ የገልግሉ ነይሮም። ብዝኾነ ኣብቲ 35 ወይ ከዓ 35 ንብሎ ዘለና ኣብቲ ሽዑ እዋን ንጉስ ሃይለ ስላሴ ኣብ ዓዲ እንግሊዝ ስለ ዝነበሩ ነቲ ህዝቢ ከዓ ብድምፂ ብልጫ ድምፂ ዝእከበሎም ፌርማ ደልዮም ናብ ስልጣኖም ክምለሱ ማለት እዩ። ኦኬ። ብእንግሊዝ ተሓጊዞም። ኦኬ። ስለዚ እዚ ሎረንሶ ዝበሃል ወዲ ዓዲ ቀይሕ ወይ ኣቦና ሎረንሶ ታእዛዝ ዳም ገይሮም ንኢትዮጵያ እንዳኣተዉ ፌርማ ኣኪቦም ብእንግሊዝ ሓጊዞም ናብ ስልጣኖም ተመሊሶም ማለት እዩ። ስለዚ ብድሕሪኡ መብራህቱ ታእዛዝ ወይ ከዓ ሎረንሶ ታእዛዝ ኣብ መወዳእታ ኣብ ሩስያ ኣምባሳደር እንዳሃለወ ከሎ ኣብ ሽወደን ከም ዝሞተ እዩ ዝግለጽ። 1947 ናብ 47 ዕድሚኡ ከም ዝሞተ እዮም ዝገልጹ ማለት እዩ። ሕጂ ካልኣይ ቀብሪ ኣብ ዓዶም ኣብ ዓዲ ቀይሕ ገይሩ ማለት እዩ። ኦኬ። ሕጂ ኣቦይ ተመልሶ ቀለተ ሓደ ካብቶም ብዙሓት ዘልቀስሎም ሓደ እዮም ነይሮም ማለት እዩ። እንታይ ኢሎም ኣልቂሶም? ኣከለጉዛይ እንታይ ከትፈልጦም? ዓጽሞም ከይንካእ ዝበኸዩልካ ኣንቀጥቂጦም፣ ቶርዓ ሚኒፈረ እንታይ ከትፈልጦም? ጉልባቦም ከይቅላዕ ዝበኸዩልካ ኣቕበጥቢጦም፣ ሓማሴን ሰራየ እንታይ ከትፈልጦም? ዝበኸዩልካ ዓይኖም ኣፍጢጦም፣ ባጽዕ መታሕት እንታይ ከትፈልጦም? ዝበኸዩልካ ግንባሮም መሊጦም፣ ክንትብነት ጎንደር ከየምልጦም፣ ባርካ መታሕት እንታይ ከትፈልጦም? ዝበኸዩልካ ሴፎም ኣንበጥቢጦም፣ ሓያል ወደረኛ ከይዓጦም፣ ሩስያ ፍራንሳ ሞትካ ዶ ፈሊጦም? ዘኽበሩኻ ማሕተሞም ጸቒጦም፣ ኣሜሪካ እንግሊዝ ከ ሞትካ ዶ ፈሊጦም? ዘኽበሩኻ ፌርማኦም ወቂጦም፣ ኢትዮጵያ ከ ኩሎም ዶ ፈሊጦም? ክበኽዩልካ ድምጻቶም ለዊጦም፣ ብ35 ምስ ኮነ ገልጠምጠም፣ ንጃንሆይ ምድሪ ምስ ወሓጦም፣ ከዱ ደኣ ግንባሮም ገልቢጦም፣ ባሕታዊ መሲሎም በላዒ ጠጠም፣ ኣብ ሎንዶራ ከይዶም ተቐሚጦም፣ ሓደ መዝገብ ጽሒፎም ሓንጢጦም፣ ሌሮንሶ መሰለዱ ብልሓት ፈሊጦም፣ ንፋሽስቲ በሎ በር ተፈልጠም፣ ሳላ እንግሊዝ ዓወት ተሻይጦም፣ ጸላኢኦም ከም ተመን ቀጥቂጦም፣ ናብ ስልጣኖም ተመልሱ ራጢጦም። ኣንታ ሓጺን ዶ ክብለካ ዘይቁርጠም፣ ሎሚ ትሓልፍ ዝበልናካ ጭልቁጦም፣ ናይ ዓድና ሓዳር ክተፍልጦም፣ እምኒ ሩባ ብላዕሊ ትጸቕጦም፣ እምኒ ጎቦ ብላዕሊ ትጸቕጦም፣ ገበር ሩባ ሃህ ኢልካ ትውሕጦም። ጃንሆይ በኸዩ ብልቢ ብውሽጦም፣ ኣርሓ ኣንበሳ ምስ በልካዮም ዓጦም፣ ምዉት ከተሱ እንተዝሰልጦምሲ ሽሓት ምሕለፉልካ ኣላዊጦም ኢሎም። ተኣምር እዩ። ሕጂ ነቲ ዝገብሮ ዝነበረ ወይ እቲ ዝገበሮ ንዕኦም ናብ ስልጣን ንክምለሱ እንታይ ዓይነት ተወፋይነት ገይሩ፣ እቲ ናቱ ዝነበረ ታሪኽ ብግጥሚ ወይ ከዓ ብመልቀስ ገይሮም ኣብቲ ናይ መወዳእታ ናቱ ምስንባት ከምዚ ገይሮም መፋነዊ ገይሮም ልቡ ተመልሱ ቀለተ ማለት እዩ።